ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ቮካብላሪ ምዕራፍ 7.3 ብሓደ ክንዕዘብ ኢና። ንነፍሲ ወከፎም ነቶም ቮካብላሪ፣ 35 ቮካብላሪ ኣለዉና፣ ሓደ ብሓደ ክንሪኦም ኢና ንዝያዳ መረዳእታ። ቀዳመይቲ ዘራህና le mariage እያ ትብል ዘላ፣ መርዓ ማለት እዩ። ቀፂልና እንታይ ኣለና? Épouser ወይ ድማ se marier ኣሎ። እዚ እቲ ኣክሽን ቨርብ እዩ። እንድሕር ዳ መርዓ ኣልዩ ስም፣ እቲ ኣክሽን ቨርብ እቲ ንገብሮ ዘለና ተግባር ከዓኒ ምምርዓው፣ ንሱ ከዓኒ se marier ቨርብ ፕሮኖሚናል እዩ። ባይ ዘ ወይ ንገዛ ርእስናስ ምስ ካልእ ሰብ ነመርዒ ኣለና ማለት እዩ። Amour ኣሎ፣ aimer፣ aimer እቲ ኣክሽን እዩ፣ ምፍታው። Je t'aime ክንብል ንኽእል ኢና፣ il m'aime ክንብል ንኽእል ኢና፣ ይፈትዎ እየ፣ ይፈትወኒ እዩ፣ ወይ ድማ ይፈትወካ እየ፣ ኤክሰትራ ክንብል ንኽእል ኢና ማለት እዩ። La naissance ከዓኒ ምውላድ እዩ። ምውላድ እቲ ኣክሽን ዘይኮነስ፣ la naissance ከምዚ ትውልዲ፣ ትውልዲ ዋላ ክንብሎ ንኽእል ኢና። ምውላድ ኣክሽን ድሕር ደኣ ተኾይኑ፣ faire naître እዩ ይብል ዘሎ። Faire naître ማለት ቆልዓ ክትወልድ ከለኻ፣ ቆልዓ ክተምፅእ ከለኻ ማለት እዩ። Le bébé እንድሕር ደኣ ኢልና ቆልዓ ማለት እዩ። Bientôt ኣብ ቀረባ እዋን፣ je te verrai bientôt እንድሕር ደኣ ኢላ ኣብ ቀረባ እዋንስ ክንረአ ኢና፣ ክርእየካ እየ። Commencer ምጅማር እዩ። እዚ እውን ኣክሽን ቨርብ እዩ። ንኣብነት je commence, tu commences, il commence, nous commençons, vous commencez, ኤክሰትራ ክንብል ንኽእል ኢና። ይጅምር፣ ትጅምር፣ ንጅምር፣ ይጅምሩ፣ ይጅምራ፣ ኤክሰትራ ማለት እዩ። በተን ሓሙሽተ ክንዲ ስም ኣብ ግራማቲካዊ ዝረኣናዮም ጌርኩም ንነፍሲ ወከፍ ኣክሽን ቨርብ ክትረኽቡ ከለኹም ክትጥቀሙሎም ፈትኑ። ቀፂልና እንታይ ኣለና? La chance ወይ ድማ le bonheur፣ ትዕድልቲ። Chanceux ዕድለኛ። La joie ሓጎስ። Souhaiter ምምናይ። Souhaiter ሓደ ኣክሽን ቨርብ እዩ። ንሱ ዋላ ኮንጁጌት ክንገብሮ ንኽእል ኢና። ንስለ ምድማፅ እንድሕር ደኣ ከመይ ነዳምፆ እንድሕር ደኣ ክንርኢ ደሊና ከዓ ክሊክ ንገብር ኣብዛ ናይ ኦዲዮ ሲምቦል። ሰባዕላ ክትሕግዘና እያ ማለት እዩ። Le souhait ግን፣ souhaiter ምምናይ እንድሕር ደኣ ተኾይኑ፣ le souhait ከዓኒ ትምኒት፣ ስም ናይቲ ምምናይ ማለት እዩ። Féliciter ከዓኒ እንቋዕ ሓጎሰካ ምባል። እንድሕር ደኣ ቆልዓ ወሊዶም ወይ ድማ እንድሕር ደኣ ትምህርቲ ወዲኡ ወይ ዝኾነ ነገር ፅቡቕ ነገር ፖዚቲቭ ተገይሩ እንታይ ንብሎ? Féliciter፣ je te félicite ንብሎ። እንቋዕ ሓጎሰካ ማለት የድንቐካ እየ ኣነ። Croire ምእማን እዩ፣ ንሱ እውን ኣክሽን ቨርብ እዩ። Visiter ኣክሽን ቨርብ ኮይኑ ኬድካ ምርኣይ። ንኣብነት ሕሙም እንድሕር ደኣ ኣሉ ከይዱ፣ ሕሙም እንድሕር ደኣ ኣልዩ ኬድና ንሪኦ፣ ንበፅሖ ማለት እዩ። ምብፃሕ እውን ክኸውን ይኽእል እዩ visiter። ኣጋይሽ እንድሕር ደኣ ከም ጋሻ ኮይና ከዓ ቪዚት ክንገብር ንኽእል ኢና። ወይ ድማ ከምዚ ቤት ቅብኣ ወይ ድማ ቤት መዘክር ድሕር ደኣ ተኾይኑ ከዓኒ ኬድና ቪዚት ክንገብር ንኽእል ኢና፣ ቅርሳ ምርሲ ማለት እዩ። ቀፂልና le visiteur ከዓኒ እቲ ዝመፃና ሰብ፣ እቲ ክርኢ ዝመፅእ ሰብ፣ ንሕሙም ይኹን ንስለ ምርኣይ እቲ ምርኢት ንኽርኢ ዝመፅእ ሰብ ማለት እዩ። Premier ቀዳማይ፣ deuxième ካልኣይ፣ troisième ሳልሳይ፣ dernier passé ከዓኒ እቲ ናይ መወዳእታ ዝሓለፈ ሰብ ማለት እዩ። ንኣብነት ቅድድም እግሪ እንድሕር ደኣ ኣልዩ ጉያ፣ ቀዳማይ፣ ካልኣይ፣ ሳልሳይ ኢልና ንፈቅድ ኢና። እዚ ከዓ premier፣ deuxième፣ troisième ክንብል ኢና። እቲ መወዳእታ ድመፀ ከዓ dernier። Prochain ከዓኒ እቲ ስዒቡ ድመፅእ ክንብል ኮልና ማለት እዩ። ቀፃሊ። Prochaine semaine እንድሕር ኢልና ዝመፅእ ዘሎ ሰሙን ማለት እዩ። Participer ምስታፍ እዩ፣ ተሳታፋይ። ምስታፍ እዩ፣ ተሳታፋይ ዘይኮነ፣ ተሳታፋይ እቲ ሰብ እዩ። ድሕር ደኣ participer ኢልና ግን ምስታፍ። እንድሕር ደኣ participer ምስታፍ። ካልኣይቲ ትድገመና ኣላ። ኦፕ፣ ምስታፍ። እንድሕር ደኣ les participants ኮይኑ ግን ከምዛ ትሪእዋ ኣለኹም ተሳተፍቲ ማለት እዩ። ተሳተፍቲ ማለት እዩ፣ les participants። ካርናቫል እንድሕር ደኣ ኢልና፣ ካርናቫል ሓደ ዓብዪ ዝበዓል፣ ከምዚ ንኣብነት ኣብ ስዊስ ኣብ ዓመት ሓንቲ ግዜ ኣብ ዝተወሰኑ ከተማታት ዝበዓል ዓቢ በዓል እዩ፣ ዓቢ ጽምብል እዩ ካርናቫል። Participes-tu au carnaval እንድሕር ደኣ ኢልናዮ፣ ኣብ ካርናቫል ሲ ክትሳተፍ ዲኻ? ክርእየካ ድየ ዝዓይነቱ እዩ፣ ክትሳተፍ ዲኻ? Se déguiser ከዓኒ ምኽዳን እዩ። ንኣብነት je me suis déguisé፣ ቨርብ ፕሮኖሚናል እዩ፣ ባይ ዘ ወይ ኣብ ቅድሚት se ኣለዎ። ንገዛ ርእሰይስ ክዳን፣ ዝተወሰነ ክዳን፣ ንኣብነት ቀይሕ፣ ብጫ፣ ጸሊም፣ ጸሊም ክዳን ተኸዲነ ንኣብነት ክብል እኽእል እየ። Je me suis déguisé noir። Le déguisement ከዓ እቲ ክዳውንቲ ንኽደኖ ምኽዳን ማለት እዩ። Fantastique ou merveilleux እንድሕር ደኣ ኢልና ከዓ ዘደንቕ፣ ብጣዕሚ ጽቡቕ ማለት እዩ። Le festival ጽምብል። L'instrument መሳርሒ። L'instrument መብዛሕትኡ ግዜ ምንታይ እስከ ንጥቀመሉ? ንዝተፈላለየ መሳርሒ l'instrument ክንብል ንኽእል ኢና፣ ግን መብዛሕትኡ ግዜ ኣብ ናይ ሙዚቃውያን መሳርሕቲ l'instrument ኢና ንብሎ። L'instrument de jeu። Jouer d'ananas ቲኹሞ እንድሕር ደኣ ኢልና ንኣብነት ፍሉጥ እዩ፣ መሳርሒ ሙዚቃስ ትፃወት ዲኻ? ምፅዋት እዩ። By the way, je joue un instrument de musique እንድሕር ደኣ ኢለ ሓደ ሙዚቃውያን መሳርሒ ይፃወት እየ፣ ይኽእል እየ ዝዓይነት እዩ። ኮንሰርት ኮንሰርት እዩ። Le succès ከዓ ዓወት፣ ዓወት ቃል ብቃል እያ። ኦኬ፣ እቶም ቮካብላርና ነዚ ይመስሉ። 35 ቮካብላሪ ሓደ ብሓደ ድምፆምን ምፅሓፎምን ምርድኦምን ክትክእልዎም ተስፋ ይገብር። ንኣብነት እታ ቀዳመይቲ ዝረኣናዮ ቮካብላሪ ንዝተወሰኑ 35 ቮካብላሪ ኣለውና። ንዝተወሰኑ ብሓባር ክንሪኦም ተፈቲና። ቀዳመይቲ መርዓ ርኢና ነርና። መርዓ ብፍሬንች እንታይ እያ? ተዘኪርካማ ፅቡቅ፣ ተዘይዘኪርኩማ ክሊክ ትገብሩ። Le mariage። እንተዘይኮይኑ ከዓ እቲ ድምፂ ብዚ ክትሰምዕዎ ትኽእሉ ኢኹም፣ ዝያዳ ፕሮናውንሳሲዮን። ቀፂልና እታ ካልኣይቲ ቨርብ ዝረኣናያ እንታይ? ምምርዓው። መርዓ ኣሎ እቲ ስም እዩ፣ ምምርዓው ከዓ እቲ ኣክሽን እዩ። እንታይ እዩ ምምርዓው ብፍሬንች? ኦኬ፣ ተዘኪርናያ ፅቡቅ፣ ተዘይዘኪርናያ ክሊክ ንገብር። Épouser ወይ ድማ se marier። ንቕፅል። ምፍታው። ምፍታው እንታይ ይኸውን ብፍሬንች? ሓደ ካብቶም ዝረኣናዮ ቮካብላሪ እዩ። ተዘይዘኪርናዮ ክሊክ ንገብር። Aimer ወይ ድማ amour ፍቕሪ ማለት እዩ። Aimer ከዓኒ እቲ ኣክሽን ናይቲ amour ንገብሮ ዘለና ናይቲ ፍቕሪ፣ ንሱ ከዓ aimer ንብሎ ማለት እዩ። ኦኬ፣ ኤክሰተራ ክሳብ 35 ባዕልኩም ሓደ ብሓደ ቸክ ክትገብርዎ ተስፋ ክገድፈኩም እየ፣ ተስፋ ገብር። ኣብዚ ላዕሊ ንእግረ መገድና ሰለስተ ዓይነት ኣመሃህራ ወይ ድማ ንኽንመሃር ዝሕግዙና ኣለዉ ብሰለስተ መልክዕ። ካርት እቲ ብመንፅር ምረፅ ዝሕግዘና ኣንግል እዩ፣ ኣብኡ ክሊክ ተገይርና። Apprendre እቲ ብመንፅር ሰሌክሽን፣ apprendre ብፍሬንች ምምሃር ማለት እዩ፣ ብመንፅር ሰሌክሽን ዝሕግዘና እዩ። Associer ከዓኒ ብመንፅር ኣዛምድ ክሕግዘና እዩ። ሓንሳብ ካብ ሰለስቲአን ሓዲአን መሪፅና ዝኣክል ግዜ ምስ ወሰድና ቴስት ንግበር። እቲ ቴስት ከዓኒ ውፅኢትና ክሕብረና እዩ። By the way ካብ ሰለስተ ኣርባዕተ ንላዕሊ ጌጋታት ክህልወና የብሉን፣ እንተዘይኮይኑ ዳግማይ ግዜ ክሓተና እዩ፣ ክነፅንዖም ኣለና ማለት እዩ። ደጊምና እኹል ግዜስ ኣይወሰድናን። እዚ እቲ ናይ BA 7.3 እዩ። ኣብ ዝመፅእ ቮካብላሪ ብተወሳኺ ንርኢ ኢና ማለት እዩ።